ግርማይ ደኣ ደሓን ዲኻ ብሓሳብ ተሸሚምካ? ኣንቲ መኣዚ? ምሳና ዘየለ? ኣይ ባሕሪ ሓሳብ ኣንሳፊፉ እንዲ ዕዝር ኢሉ ዘሎ። ኣቲ መኣዛ ጓለይ ዘይሓስብ ኣይንግድ እምበር ተባሂሉ እዩ። ዋ፣ እሞ ነጋዳይ ዶ ኮይኑ? እንታ ግርማይ። መኣዛ ኸኣ እዚ ምግናን እኮ ካብ ንግስቲ ገዲድኪ። ኢለከ መኣዛ ኣውሪድለይ። ኣነ ዶ መጋነኒተ? ኣንቲ ገነት ጸጊ ዲኺ ትሰምዒ? ሕጅስ ብሓሳብ ተሸሚመ ጸናሕኩ ዲኻ ክትብል? እዋእ፣ ዝሕስብ ደኣ ሰኣን ዶ ኮይኑ ኣንቲ መኣዛ? ኦ፣ ናይ መምህር ከኣ ገድድ። እሞ ንሕና በዝን በዝን ኣኽቢብናዮ ከለናስ ብሓሳብ ገዲፉና ዕዝር ክብል? ኣቲ ጓለይ ደይ ትገድፍዮ ደይ ሓስብ ታገበረኪ ንሕሳብ ምሕሳብ ከኣ ክትከልኦ ሎምስ ወይለከ። ሓቂ ክለኺ ደይ። ዋ፣ ስቕ ደይ ትብሊ ጓለይ ንስኺ። ምዃን ሓቃ እያ፣ ሓንቲ ነገር እንድየ ዘኪረ። ሕጂ ንሳ ከመይ ከም ትኸውን እየ ክሓስብ ጸኒሐ። እንታይ ነገሩ እዩ እንታ? ይገርመካ እዩ። እዚ ሰብ ሎምስ ከመይ ከመይ ዝኸውን ዘሎ? ሰብ ሎሚ ዶ? ገሊኡ ሽላ፣ ገሊኡ ርግቢት፣ ገሊኡ ተኹላ፣ ገሊኡ በጊዕ፣ ገሊኡ መልኣኽ፣ ገሊኡ ኸኣ ሰይጣን። እንታይ ኢና እሞ ክንብሎ? በብዓይነቱ እዩ እምበር። እሱ ደኣ ባህሪ ሰብ ይፈላለ እንድዩ ኣንቲ መኣዝየ፣ ግን ዜርካ ዜርካ ሰብ ጥዑም። ዋይ፣ ኣንተ ማለት ከይትገነት? ዋ፣ ሰብ ጥዑም ይሂ። ጥዑም ኣሎ፣ ክፉእ ኣሎ፣ ለዋህ ኣሎ፣ ጨካን ከኣ ኣሎ። እሱ ደኣ ግድነት። ኣየወይ፣ በብዓይነቱ ኣለዎ ግዳ እቲ ፈጣሪ ኩሉ ዓለም ምስቶም ለዋሃትን ምስቶም ጥዑማትን ጸንብረና፣ እታ ጎይታ፣ እታ ጎይታ። እዚኣሲ እታ ግብርኽን እያ ትውስና፣ ኣደይ ርግበ መዓረይ። ወይለከ፣ እሞ ኣደይ እንታይ ሕማቕ ግብሪ ኣለዋ? ርጋ ክበል፣ ክፉእ ተግባር ዶ ትፈልጥላ ኢኺ ርግበ? ተምጽእየለክ። ኦ፣ ኣደይ ርግበ መዓረይ፣ እዚኣ ንጸወታ ኢለ ኣልዒለያ። እምበር ስኺ እንዳ ጥዒት፣ ክንደይ እኳ ጥዒቲ ጓል እዝግሄር። ዝሕሸክባ ጓል እዝግሄር እወ፣ ጓል እዝግሄር ነብስኺ ውጽእክያ ሕጂ። ዋ። ነብሳ ውጽእያ። ስማዕ እባ፣ እቲ ዝገርመካ ዘሎ ነገር እባ ንገረና። ኦይ፣ ግርማይ ከምኣ እንዲ ዝገብር ኣይትፈልጥዎን ዲኹም? ሓንቲ ዘረባ ልዕል ኣቢሉ ሸንኮለል እንዲ ዘብለካ። ኣይ ንስኺ እንዲኺ ንሓንቲ ነገር ጨናፍር እንዳውፀኺ ኮለል ተብልና ዘለኺ፣ ተጋፍሕዮ ዘለኺ። እቲ ናትክስ ንዓይ ክትብኒ? ኣይ ከማኻን፣ ኣይ ከማኻን ግርማ ሓወይ። ንፋለጥ ኢና እኮ ብሓደ ኢና ዓቢና። ከምዚ እንታይ እዩ ዝበሃል? ዘረባን መሸላን ክሳድ ክሳዱ። ኣብ ክሳዱ ድዩ ዝበሃል? ክሳድ ክሳዱ፣ ዋ። ሓራይ፣ ሓራይ። ንዘረባ ቁርፅ ቁርፅ ኣቢልካ ተዛረብ። ኣየ መኣዛ። ክሳድ ክሳዱ፣ እወ። ንስኺ ባዕልኺ ከምኣ ቁርፅ ቁርፅ ተብል ትመስሊ። እንጀራ እስኪ ብላዕ። በጃኻ ኢለካ እባ ነዚኣ ከም ገለ ጌርካ ፋትሒ ዘለይ። ዋ። መምህር ከኣ እባ ትገድድ። ኣንታ መምህር፣ ኣብ ምንታይ ጽልእኻ ደኣ ውዒለ? መኣዛ፣ ኣነ ሓቂ እየ ዝዛረብ ዘለኹ። እምበር ንስኺ ደኣ ኣብ ጽቡቕ እዩ እምበር ኣብ ምንታይ ጽልኢ ክትውዕሊ ደኣ? ትወደይ ሓቂ እዩ ዝዛረብ፣ ትወደይ ከም ኣዲኡ ሓቂ እዩ ዝዛረብ። ኦይ፣ ኣደን ወድን ኣይጠዓኹምን። ኣንቲ ሲስተር፣ ስቕ ዲኺ ትብሊ ዘይትዘርይለይ? ዋዛ እንዲ እሞ እቲ መኣዝየ፣ እንታይ ዘራይ ኣድልይኪ እምበር ንስኺ ደኣ እንታይ ከ ዘረባ ተናውሖ ኾንኪ፣ ኣይ ቁምጥ ቁምጥ እንዲኺ ተብልዮ፣ ቆሚጣ መዓረ። ዘረባ ቆሚጣ ወጓለይ። ስምዓ በላ በዓል ቆሚጣ። ዋ፣ ንበይና። ንበይና ኢኻ በላ። ኣይትለክመና። እቲ ደጋጠመኒ ነገር ቁምጥ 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 ኣቢለ ክነግረካ። ሓደ ወደመይ ካብ ደገ ይመጻካ። ኦ፣ ግርም። ገንዘብ ዝህብ ግበሮ። ኣቲ ስኻ በጀካ ገንዘብ ካሊእ ሕማም የብልክን መስለኒ። ዋ፣ ካብ ገንዘብ ዝጥዕም እንታይ ደሎ እዩ? ማኒ ሃኒ፣ ማኒ ሃኒ እኮ ተባሂሉ እዩ መዓረይ። ደኺልኪ ጽንሒ ጥራይ። ንገንዘብሲ ልክዕ ከም ጣኦት ከነምልኾ የብልናን። ልዕሊ ኩሉ ፍቕሪ ኣሎ። ፍቕሪ። ኣየ ወይ፣ ኣየ ዘረባ፣ ኣየ ዘረባ፣ ኣቲ፣ ኣቲ፣ ኣቲ መኣዛ ትሰምዕዮ ደለኺ? ኣብ መሬት ዘይወድቕ ዘረባ እኮ እዩ ዝዛረብ ደሎ። እወ፣ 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 ካብ ሰልዲ ንላዕሊ ሲ ክንፋቐር ኣለና እኮ እዩ ድብል ዘሎ ዝወደይ። ኣትን ኣደይ ርግበ ማዕረይ እዚ ዶ ጠፊእኒ ኢልክናኒ? ቀጽል ግዳ ግርማ ሓወይ። እዋ፣ ከመይ ገይረ እሞ ክቕጽል ኣንቲ መኣዛ? ኣብ መገዲ ጸኒሕኩ እኮ ሆኮሊፍኩ፣ ሆኮሊፍኩ ተካኽ ኣቢልክዮ። ኣንታ ደቀይ ኣዛርብዎ ኣለዎ። ኩልፍ ኩልፍ እናበልኩም ጓል መገድን ጓል ዘረባን እናምጻኹም እኮ ምዝራብ ከሊእኹሞ። ሓቅኻ ኢኺ። ዋ። ከምኡ ኢና ድበልና ኣደይ ርግበ ሸንኮለል እዩ ስርሓ። ሕጂ ነቲ ወደሞይ ክረኽቦ ኢለ ናብ እንዳ ሓዊ ከደልኩ። ሕራይ። ኣብ እንዳ ሓዊ ተኸድኩ ጋሻ የለ፣ ገለ የለ። ወይ፣ ኣየ ግርማይ፣ ገርፋፍ ስጋዕ ትብል ንስኻ፣ ከይረኸብካዮ ኸይዱ ተመሊሹ ኸውን ንዓዲ ዝሕል እንዲኻ ኻ። ኦ፣ እንታይ ከይረኣየኩም ተመሊሱ ደኣ? ከይሃበኩም ተመሊሱ እምበር በላ ኣደይ ርግበ። ዋ፣ ስምዒ፣ ኣነ ንፈጣሪ ዕድመን ጥዕናን እየ ዝልምኖ እምበሪ፣ ኢድ ሰብ ኣይጥምትን እየ ኣነ። እንካ ተተባሂልካ ግን ኣይትገድፍን ኢኻ። ኣንቲ እንታይ ዘረባ ኢኺ ትዛረቢ ዘለኺ? እንካ ተባሂሉ ዝኣቢ ሰብ ደሎ እዩ። ኣነ እኮ ኣለኹ። ዋ! ሓሶት! ሓሶት! ዋ! ሓሶት! ሓሶት ጥራይ ዲኺ? ሓሶት! ኣታ ሓሶት ጥራይ ዲኺ? መኣዛ ኢልካ ስጋ ከመን መኣዛ ኢልካ መናገሻ ኢልካ ገነት እኳ ትሓይሽ እምበሪ ንሳትክንሲ። ኣሰይ፣ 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 መዓረይ። ውይ። እንክነኻ የልኹን ካብ ኣእዳዎም ምመንጠልክንኦም ነይርክን። ሓቂ እያ እዚኣ፣ ሓቂ እያ። ኣደይ ርግበ ናይ ስጋ ይትግበራ ግደፋ፣ ናይ ስጋ ይትግበራ። ስቕ በሊ ደሓይ፣ ረኸብካዮ ዶ፣ ረኸብካዮ ዶ ዳሕራይ? ረኸብካዮ ዶ ወዮ ጋሻ ዳሕራይ እንታይ ኮነ? እወ ዳሕራይ ኣብቲ ዝሓድሮ ሆቴል ከይደ ረኺበዮ። ዋይ፣ እንታይ ሆቴል እታ፣ ኣሕዋት ከለዎስ ናብ ሆቴል እንታይ ዘረቡ እዚ? እወ እሞ እሱ እንድዩ ኣነ ዝገርመኒ ዘሎ ኣደይ ርግበ። ኖ፣ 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 ግርማይ፣ ጽምዋ ደልዩ ይኸውን፣ ወይ ከኣ እቲ ገዛ ንሓዉ ጸቢብ ይኸውን። እንታይ ክጸቦ ደኣ? ሃገርገር ዝብል ካንሸሎ ዘለዎ ነን መቐመጢ ኩዕሶ ከማን ቲሮ ቲሮ ዝጻወት ናይ ክልተ ኣሕዋት ኣለዉ። ዋዕ። ኣንታ ግርማይ ሓወይ፣ እሞ ኣሕዋቱ ከለውዎ ደኣ እንታይ ሆቴል ዘእቱ ኣለዎ? ምስ ኣሕዋቱ ኮፍ ኢሉ ናፍቖቱ ዶ የውጽእ? ስጋ ክበሊ፣ ዋዕ፣ ኣነስ ደይ ከማዳ ድብል ደለኹ። ዋዕ። ናጽነት ደልዩ ይኸውን። ጫቕ-ጫቕ ዘይብሉ ብሕት ኢሉ ክድቅስ ደልዩ ይኸውን። ቸላ፣ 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 እዚ ዘረባ ኣይኮነን፣ ኣቱም ሰባት፣ ዘረባ ኣይኮነን፣ ትዛረብዮ ዘለኽሲ፣ ጫቕ-ጫቕ ምስ ኣሕዋትካሲ፣ ተረከባይ ድዩ መሽልኩም? እ? ሓንሳብ እሞ ጽንሑ፣ እቲ ዝበልናዮ ክንነግረኩም። ቀጽል እስከ ግርማይ ሓወይ፣ ኣብቲ እንዳኾላለፍና እኳ ምዝራብ ከሊእናዮ፣ ሓንሳብ እስከ ስቕ በል። ኣብቲ ደቂስሉ ዘሎ ሆቴል ከይደ ምስ ረኸብክዎ፣ ስማዕ እንዶ ተኽለ ሓወይ፣ እንታይ ኮንካ ደኣ እዚ ኩሉ ገዛውቲ እንዳ ኣሕዋትካ ከሎሲ ኣብ ሆቴል ኣቲኻ? ሰሚዕካኒ ዲኻ ደኣ? ሰሚዐካ። ጽቡቕ ገይረ ሰሚዐካ። እወ፣ ኣይመለስካለይን ኢለ ኣነስ። እንታይ እሞ ክምልሰልካ ኣንታ ግርማይ? ገርመካ። ስማዕ ግርማይ ሓወይ፣ ኣነ ናብዚ ንኽመጽእ ዝደፋፍኣኒ ቀንዲ ምኽንያት እንታይ ይመስለካ? እዚ ደኣ እሞ እንታይ ሕቶ ድልይዎ ደኣ ፍሉጥ እኮ እዩ። ኣሕዋትካ፣ ስድራኻ ክትርኢ። ያ፣ ጽቡቕ ኣለኻ። ስድራኻ ክትርኢ፣ ኣሕዋትካ ክትርኢ፣ ዘገደካን ዘህወኸካን ቀንዲ ነገር ከኣ ናፍቖት እዩ። ናፍቖት። ብልቢ እየ ዝብለካ። ኣብዚ ዝሓለፈ ዓመታት ናፍቖት ቤተሰበይ፣ ናፍቖት መተዓቢተይ፣ ናፍቖት ዓደይ፣ እንታይ እሞ ክብለካ እየ? ብዘይ መጠን ይሳቐየኒ። እወ ሓቅኻ፣ ካብ ዓድኻን ካብ ህዝብኻን ካብ ሃገርካን ተሰዲድካ ስደት ደኣ መዓስ ጥዑም ኮይኑ። ዘይጥዑም? ዘይጥዑም ጥራይ ተባሂሉ ዝግለጽ ኣይኮነን። መሪር እዩ። መሪር፣ እቲ ዝኸፍአ ምረት። እወ፣ ጽቡቕ ኣለኻ። ትፈልጥ ዲኻ? ትኽደኖ ትርጉም ኣይህበካ፣ ትነብሮ ትርጉም ኣይትረኽበሉ። ኩሉ ብላሽ እዩ። ብላሽ። ብናፍቖትን ጽምዋን ተበሊዕካ ኢኻ ትነብር። ኣነስ እሞ ከምኡ ኢለ እንድየ። እተን ንዓድኻ መጺኻለን ዘለኻ መዓልታት ድየን ኣዋርሕ ድየንሲ ምእንቲ ናፍቖትካ ጽቡቕ ጌርካ ከተውጽእ ወይ ምስ ፍጹም ሓውኻ ወይ ምስ መዓሾ ሓውኻ እኹል ናይ እኹል ዝኾነ ገዛውቲ ስለ ዘለዎምሲ ምስኦም ዘይኣትኻ ዝብለካ ዘለኹ። ሆቴል እኮ ናይ ጭንቀት ናይ ጸገም እዩ እምበሪ ንሆቴል ንዓኻ ገዛ ይኸብረካ። እንዳ ኣሕዋትካ ከለካ። እወ ጽቡቕ ኣለኻ፣ ኣይተጋግኻን። ኣነ ግን ናብዚ ሆቴል ክኣቱ እየ መሪጸ። ኣብ ምንቲ ምንታይ እሞ እቲ ገንዘብካሲ ከንቱ ትኸስር? ግርማይ ሓወይ፣ እቲ ዝኽሰር ገንዘብ ኣይኮነን ዘተሓሳስብ። ንሱ ኣይኮነን ዘጉሂ። እንታይ ደኣ እሞ? ልዕሊ ኩሉ፣ ልዕሊ ኩሉ ነገር እየ ዝብለካ። እቲ ዝኽሰር ዘሎ ፍቕርን ሕውነትን እዩ ዘጉህን ዘተሓሳስብን። ፍቕሪ ክጠፍእ ከሎ፣ ሕውነት እናረኣኻዮ ክረሓሓቅ ከሎ፣ ካብ ዝኸፍእ ነገር እንታይ ኣሎ? ኦ፣ ኣይትሓዘለይ በዳኒ። ኩሉ ትብሎ ዘለኻ ይርድኣኒ እዩ ዘሎ። እወ፣ ትፈልጥ ዲኻ? ከምቲ ዓንተወይ ዝበልኩኻ እዩ። እቲ ቀንዲ ዘምጽኣኒ ነገር ናፍቖት እዩ። ንኣሕዋተይ ለይቲ ምስ መዓልትን ካብ ጎኖም ከይተፈለኹ ክዕልል፣ ክጻወት፣ ናፍቖተይ ከውጽእ ነይሩ መደበይ። እንታይ ደኣ እሞ? ዘይተጸበኾ ጸኒሑኒ እንታ ግርማይ። እምባ። ያ፣ ኣብዚ ክልቲኦም ኣሕዋተይ ኣምላኽ ዝሃበ ዘይከልኦም፣ ምስ ጸጋታቶም እንከለዉ፣ ኣብ ዘይተደለየ ምኽንያት ዘይብሉ ባእስን ዕግርግርን ጸኒሖም። ስጋዕ ክንድዚ? እወ፣ ካብ ኤርፖርት እዩ ጀሚሩ፣ ገና እትው ከይበልኩ። ኣነ ተሃንጥየ ይሓቕፎምን ይስዕሞምን። ንሳቶም ከኣ ንገዛ ኢኻ ትኸይድ፣ ንገዛ ኢኻ ትኸይድ። እቲ ሓደ ባልጃይ መንጢሉ ናብ መኪኑ ክጽዕና ደሊ፣ እቲ ሓደ መንጥሎ። ገና እትው ከይበልኩ ተመናጢኖም። ቧእ! ስጋዕ ክንድዚ? የስ። ሽዑ ኣብ መንጎኦም ባእሲ ከም ዘሎ ፈሊጠ። ሶ፣ ኣነ እንታይ ክገብር ኣለኒ? ናብ እንዳ ፍጹም እንተ ኣትየ፣ ምስ መዓሾ ክበኣስ እየ። ናብ እንዳ መዓሾ እንተ ኣትየ እውን ፍጹም ክኹሪ እዩ። ክላ መዓሾ እንዲ ዓብዪ። ብኻ እንዳ መዓሾ ኣቲኻ? ኖ፣ ኖ፣ ኖ። ኩሉ ኩነታቶም ቅጭ ኣምጺኦምለይ። ዘይሓሰብክዎ ጸኒሑኒ። ሽዑ ንክልቲኦም ገዲፈ ናብዚ ሆቴል ኣትየ። ክፍለጦም እውን ኣለዎ። ግርማይ፣ ኣነ ብዓደይ መጺአ ኣክንዲ ዝሕጎስ፣ ኣጨኒቖምን ኣሕሪቖምን። እዚ ትብሎ ዘለኻ ፈጺሙ፣ ፈጺሙ ኣይተረድኣንን ነይሩ። እዋይ፣ በስመ ኣብ ወወልድ ወመንፈስ ቅዱስ። ኣንታ እንታይ ኢና ንኸውን ዘለና? እዚ ፍቕርስ ኣበይ እዩ ጠፊኡ? እዋይ፣ እንታይ ጠፊኡ ጥራይ ደኣ? ፍቕሪ መሬት ኩዒታ ኣትያ በልያ እምበር ኣቲ ገነት። ኩዒታ ኣትያ፣ ኩዒታ ኣትያ፣ እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ። ኣቱም ሰባት፣ ነቲ ናፊቑ፣ ነትለ ካብ ኣሜሪካ ደኣ ክል ኣሕዋተይ ክርእይሉ ንመጸ ጋሻ ክንደይ ርእዩ ደቀይ፣ ኣቲ ከመይ ንመሰልዎም እዮም፣ ኣታ ግርማይ ወደይ። ዋይ። እሱ እኮ እዩ እሞ እቲ ደሕዝን ኣደይ ርግበ። ኖ፣ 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 ግርማይ። ሕጂ እውን እዚ ገይርዎ ዘሎ ንሱ ፍታሕ ኣይኮነን። ዝገበርኩም ገይርኩም ክትዓርቅዎም ጥራይ ዘለኩም። እወ፣ ሰሚዕካ ስቕ ምባል እውን እኮ ትርጉም የብሉን ዘርኣይ ሓወይ። ንስኹም እውን ኬድኩም ተዛረብዎም። ንፍቕሪ እኮ ባዕልኻ ኢኻ ትደልያ። እወ፣ እሞ ክንገብር ኢና። ብሓቂ እወ፣ ባዕልኻ ትጎያ እወ፣ ንፍቕሪ ገነት ጓለይ ዝበለቶ ሰሚዕኻ ዶ ግርማይ ወደይ? እወ፣ ሰሚዐ ኣለኹ። ኣብዛ ዓለም ሓጻር እያ እዛ ዕድመና፣ ክንፋቐር፣ ሰላም ክንገብር፣ ሓወይ ሓብተይ ክንበሃሃል እዩ ደለና እምበር፣ ጽልኢ ዋጋ የብሉን። ፍቕሪ መንግስተ ሰማይ ንድተፋቐሩ እያ እምበሪ ተዳልያ ደላ ንብኡሳት ኣይትኸውንን እያ። ኣይፋልናን ንሕናስ ኣይንዕረቕን እንተ ኢሎም ከኣ ገሃነመ እሳት ኣፋ ኣቢላ ትጽበዮም ኣላ። ካብዚኣ ከኣ እግዚኣብሄር ምሓረና። እግዚኣብሄር ምሓረና፣ እግዚኣብሄር ምሓረና። ኣሜን፣ ኣሜን፣ ኣሜን። ርግበ መዓረይ። ኣሜን።